ይዛረብ። ንሙሴ ብቅዱሳን ጽሑፋት ተዛሪቡ። እግዚኣብሔር ብነቢያቱ ተዛሪቡ። እግዚኣብሔር ከምዚ ይብለኩም ኣሎ ምስ በልዎ እቶም ነቢያት ነቲ ህዝቢ ይሰምዕዎ ነበሩ፣ ከም ቃል እግዚኣብሔር ገይሮም ነቶም ነቢያት። እግዚኣብሔር ከምዚ ይብለኩም ኣሎ ክብልዎም ከለዉ ይሰምዑ ነበሩ። እግዚኣብሔር ብኹነታት ይዛረበካ እዩ። ብኹነታት ንጌዴዎን እግዚኣብሔር ኣብቲ ዘይከኣል ነገር፣ ኣብቲ ኣይክእልን እየ ዝበለ እግዚኣብሔር ኮፍ ኢሉ ኣዘራሪብዎ፣ ዘድልዮ ኩሉ ከዓ ገሊጹ። እግዚኣብሔር ብመላእኽቲ ገይሩ ሕሹኽ ክብለካ እዩ፣ ይነግረካ እዩ። ጽንሰት ጎይታናን መድሓኒናን ኢየሱስ ክርስቶስ ክጥነስ ከሎ ብመላእኽቲ ተነጊሩና። ልደት ጎይታና ኢየሱስ ክርስቶስ ብመላእኽቲ ተነጊሩና። ትንሳኤ ጎይታና ኢየሱስ ክርስቶስ ዘበሰራ ናይ መጀመርታ ቅዱሳት ኣዴታት ብመላእኽቲ ተነጊርወን። ዕርገት ጎይታናን መድሓኒናን ኢየሱስ ክርስቶስ ጠጠው ኢሎም እናጠመትዎ ከለዉ ብመላእኽቲ ተነጊሩ። ኢየሱስ ክርስቶስ ንፍርድና ንኹልና ከከም ግብርና ክህበና ክመጽእ ምዃኑ ብመላእኽቲ ተነጊሩና። እግዚኣብሔር ብመንፈስ ቅዱስ ገይሩ ከዓ ዝዛረበካ እዩ። ሕሹኽ ክብለካ ብልብኻ፣ ኣታ ትገብሮ ዘለኻስ ጌጋ እያ። ኩሉ ግዜ ይዛረበና እግዚኣብሔር ብመንፈስ ቅዱስ ገይሩ። ንሽበር ምስ ውሽጥና ክፉእ ነገር ክንገብር ከለና፣ ጭንቀት ምስ ይሕዘና፣ እዚኣስ ጌጋ እያ እናበልና፣ እቲ መንፈስ ንውሽጥና ሕሹኽ ይብሎ። ኣብ ግብረ ሃዋርያት ምዕራፍ 16 ቁጽሪ 6 እንተሪኢኹም፣ ሃዋርያ ቅዱስ ጳውሎስ በዚ መገዲ እዚ ክኸይድ ምስ ደለየ፣ መንፈስ ቅዱስ በዚ መገዲ እዚ ክትከይድ ኣይግባኣካን ኢሉ መሊስዎ፣ መጽሓፍ ቅዱስ ይነግረና። ስለዚ ብመንፈስ ቅዱስ ገይሩ እግዚኣብሔር ይዛረበና፣ ክንሰምዖ ኸዓ ይደሊ። ሎሚ ብዙሓት ሰባት እዚ ዓይነት እዚ ጸገም ኣሎና። እግዚኣብሔር ከመይ ገይሩ እዩ ዝዛረበና? ብሕልሚ ተተዛረበና ዘይሓይሽ? ወይ ብገለ ካብ ሰማይ መልኣኽ ተዛሪቡ ተተዛረበና ዘይሓይሽ? ወይ በዚ ዶ ተተዛረበና ይሓይሽ ኢልና ንነብስና ኣብ መዋጥር እነእትዋ ሰባት ብዙሓት ኢና። እግዚኣብሔር ሎሚ ከምኡ ገይሩ ክዛረበካ ትጽበ እንተሃሊኻ ተጋጊኻ። እግዚኣብሔር በዚ ቅዱስ ጽሑፍ እዚ ገይሩ ተዛሪቡና እዩ። ተዛሪቡና እዩ። እዚ ኣብዚ ዘሎ ኩሉ ከነንብብ ከለና፣ ከነንብቦ ከለና ነቲ ቃል ኣምላኽ እግዚኣብሔር ይዛረበና። ነዚ ኩሉ ምስ ኣንበብና፣ ዕጽፍ ኣቢልና ንእግዚኣብሔር ብጸሎት ክንዛረብ ከለና፣ ንእግዚኣብሔር ንሕና ኸኣ ንዛረበሉ። እግዚኣብሔር ከኣ ጽን ኢሉ ይሰምዓና። እቲ ዘድልየና ኸኣ በቲ ንሕና ዝደለናዮ መጠን ዘይኮነ፣ በቲ ንዕኡ ንዓና የድልየና እዩ ዝበሎ ነገር ይህበና። በቲ ንዓና የድልየና እዩ ዝበሎ ነገር እግዚኣብሔር ይህበና። ኣጸላልያና እግዚኣብሔር ይፈልጥ። እንታ ኣምላኽ ንክስቶ ንበጃኻ ካብዛ ርእሲ መሬት ኣጥፍኣለይ፣ ኣጥፍኣለይ እንዶ ነዚ ሰብ እዚ፣ እንታ እግዚኣብሔር ኣጥፍኣለይ እንዶ በጃኻ እንተልካዮ፣ እግዚኣብሔር ርህሩህ እሞ ነቲ ናትካ ጸሎት ክሰምዖ እምበር ኣይምልሶን። ምኽንያቱ እግዚኣብሔር ጥፍኣት ዋላ ሓደ ስለ ዘይፈቅድ። ስለዚ እግዚኣብሔር ክንሰምዖ ይደልየና። እግዚኣብሔር ግን ክንሰምዖ ከለና፣ ክንሰምዖ ክደልየና ከሎ እግዚኣብሔር እንታይ ይደሊ መሲልኩም? ኣቴንሽን ናትና ደሊ፣ ኣቓልቦ ናትና ይደሊ እግዚኣብሔር። ርኢኹሞም ኣለኹም ዲኹም ሰባት እንተተዛረቡ ከለዉ፣ እወ ሓቅኻ፣ እወ፣ ካልእ እኮ እዮም፣ እዝና ንሰምዓካ ኣሎና ብኻ ኣለዉ። ሓሳቦም ግን ኣበይ እዩ ዘሎ? ኣብቲ ዝርእይዎ ዘለዉ እዩ ዘሎ እኮ። ብዓይኖም ዋላ ገሊኦም ከዓ ከምዚኦም ቀው ኢሎም እናጠመቱ ከዓ ይዘሉ። ደሓር እንታይ ዝበልኩሞ እንተልካ፣ እ? እንታይ? እግዚኣብሔር፣ ገለ ሰባት ግን፣ ገለ ሰባት ኢሎም ኣለኹም ዶ? ኣብ ጥቓኻ ኮፍ ኢሎም ከዛርቡኻ ከለዉ፣ ዋላ ገጽካ ጠዊኻ ናብኦም ገጾም። ከምቲ ኢልካ ኣሎ? ጠዊኻ። ገሊኦም ከኣ ገጠፍጠፍ ዛረቡኻ። ኣብ ጥቓኻ ኮይኖም፣ ዳሕራይ ወደይ፣ እናጠፍጠፉ፣ እቲ ናትካ ኣቓልቦ ናብኡ መታን ክኸውን፣ ኩሉ ነገራት፣ እቲ ናትካ ኣቴንሽን ክስሕቡ፣ ኩሉ ነገራት ይጥቀሙ። ልክዕ እግዚኣብሔር ከኣ ናትና ኣቴንሽን፣ ሙሉእ ኣቓልቦ ናብኡ ክንገብረሉ ዝጥቀመሉ ነገራት ኣሎ። ሓደ ሓደ ብሓደ ክንሪኦ ኢና። ሓደ፣ ነቲ እግዚኣብሔር ዝበለካ ነገር ከይሰማዕካ ስቕ ምስ በልካ፣ ኣብ ውሽጥኻ መንፈስ ጭንቀት ይለቐልካ። ስቕ ኢልካ ትረብሽ። ካብ መገዲ እግዚኣብሔር ወጺኻ ሓደ ነገር ምስ ገበርካዮ፣ ድቃስ ትስእን። ንሕልናኻ ወላ ተደቀስካ፣ ወላ ኮፍ ተበልካ፣ ኣብ ውሽጢ ልብኻ ናይ ምሽባር መንፈስ የንብረልካ። መን ኢና ንርኢ? ኣብ መጽሓፍ ኣስቴር ምዕራፍ 6 እንተንቢብኩም፣ ንጉስ ኣሓሽወረስ ተሃዊኹ፣ እቲ ወታደሩ ዘምጽኣሉ ውሳኔ፣ ደቂ እስራኤል ክጠፍኡ ዘምጽኣሉ ውሳኔ ከትረድኦ ተሃዊኹ ምስ ወሰኖ፣ ደቂ እስራኤል እንታይ ይገብሩ ነይሮም መሲልኩም? ይጽልዩ ነይሮም ናብ እግዚኣብሔር። እቲ ጸሎት ናታቶም፣ እቲ ናታቶም ጥርዓን ናይ እግዚኣብሔር፣ ነቲ ንጉስ ኣብ መደቀሲኡ ከሎ ከይደቀሰ ሓደረ ብለና። በቲ ዝወሰኖ ውሳኔ ከይደቀሰ ሓደረ። መንፈስ ጭንቀት ኣትዎ ተጨነቐ፣ ላዕልን ታሕትን ክብል ሓደረ። ምኽንያቱ እቲ ዝገበሮ ጌጋ ኩሉ ምእንቲ ተመሊሱ ንእግዚኣብሔር ክሰምዕ፣ እግዚኣብሔር መንፈስ ጭንቀት ኣብ ውሽጡ ኣእተወሉ እሞ፣ ነቲ ዝገበሮ ኩሉ፣ ነቲ ዝፈረሞ ንግሆ ተሲኡ ብጸሎት እቶም ናብ እግዚኣብሔር ተንበርኪኾም ዝጽልዩ ዘለዉ ህዝቢ፣ ነቲ ጸሎት፣ ነቲ ዝገበረ ውሳኔ ቀይሩ ናብቶም ገበርቲ ክፉእ መለሶ። ስለዚ እግዚኣብሔር መንፈስ ምጭናቕ ለኣኾም። ካልእ ሰባት ብምልኣኽ እግዚኣብሔር ይዛረበካ። ሰባት ብምልኣኽ እግዚኣብሔር ይዛረበካ። ሓደ ግዜ ሓደ ዝነገረኒ፣ ዲያቆን ፀሃይ ይመስለኒ ሲ፣ ሓደ ሰብኣይ ሲ ኢሉ፣ በቃ፣ ዓለም ተወዲኣ በቃ። ሕጂ እግዚኣብሔር ናይ ብሓቂ ዘድሕን እንተኾይኑ ሲ የድሕነኒ። በቃ፣ ንኡ ተወዲኡ ኣኺሉኒ። ድሕሪ ሕጂ እዛ ዓለም እዚኣ ሲ ካብ ዓቕመይ ንላዕሊ እያ ኢሉ። እግዚኣብሔር ገለ ገይሩ ሕሹኽ ኢሉ እንተዘየድሕና፣ በቃ፣ በቃ ኢሉ ከይዱ ገመድ ኣልዒሉ ክሕነቕ። ደሓር ክሕነቕ ገመድ እናቐራረበ ክስቀል ከሎ ቀሺ ድውል። ደሓር ድውል ኣቢሉ፣ "ሃሎ" እብሎ። "ሃሎ፣ መን ኢኻ?" "ኣነ ቀሺ ክስተ እየ።" "መን ኢኻ ንስኻ?" "ኣነ ክስተ እየ።" "ኦይ፣ ሶሪ፣ ተጋግየ፣ ናብ ገዛኻ ኣይኮንኩን ሓሲበ ደዊለልካ። ናብ ካልእ ክድውል እየ፣ ኣጋጣሚ ናብ ገዛኻ ደዊለ።" በል፣ ኣብዛ ዝደወልካለይ ሰዓት ከኣ ኣነ ነብሰይ ከጥፍእ ክቕረብ ከለኹ፣ እቲ ቴሌፎን ኣጋግዩ ናባይ ዘደወለካ እግዚኣብሔር። ስለዚ እግዚኣብሔር ከምዚ ስለ ዝገበረ፣ ብኣኻ እግዚኣብሔር ኣድሒኑኒ። ስለዚ እግዚኣብሔር ሰባት ብምልኣኽ የድሕነካ። ኣብ መጽሓፍ ቅዱስና እንሪኦ ነቢ ናታን እዩ። ዳዊት ሓጢኣት ምስ ፈጸመ፣ ብዙሕ ግዜ ንዓና ዘሸግረና ነገር እንታይ ይመስልኩም? ሓጢኣት ንሕና ምስ ፈጸምናዮ፣ ዳርጋ ብዙሕ ግዜ ይረኣየና እዩ። ንቕጽዓሉ እንተዘይኮይና፣ ንኣብነት፣ ናይ ትራፊክ ሕጊ ብዛዕባ እንተሓሊፍካ እሞ ፖሊስ ረኺቡ ትኬት እንተሂቡካ፣ መዓልቲ ቤት ፍርዲ ቆጸራ እንተሂቡካ፣ ትርስዓ ዲኻ? ትርስዓ ዲኻ? ኣይትርስዓ። ምኽንያቱ ንዓኣ እንተረሲዕካያ፣ ሳዕቤን ናታ ክሳብ ክንደይ ሓያል ምዃና ትፈልጥ ኢኻ። እታ ዝገበርካያ ሓጢኣት ኣይተደቅሰካን። ስለ ሓጢኣት እግዚኣብሔር ስለ ዘይትሪኦ ብቐረባ ዓይንኻ፣ በዚ ናትካ ዓይኒ ስለ ዘይትሪኦ ግን፣ ሓጢኣት መምስ ገበርካ፣ ዋላ ዓብዪ ይኹን ሓጢኣት፣ ዋላ ንእሽቶ ይኹን ሓጢኣት ትርስዖ ኢኻ። ጥራሕ ናይ መን ሰብ፣ ናይ መን ሓጢኣት ኢኻ ትጥምት? ናይ ካልኦት ሰባት። ናይ ካልኦት ሰባት። ንጉስ ዳዊት ከቢድ ሓጢኣት ምስ ፈጸመ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ገበን ምስ ገበረ፣ ነታ ሓጢኣቱ ረሲዕዎ ሰብ ቀቲሉ። ነቲ ዝቐተሎ ሰበይቱ ወሪሱ። ከመይ ዓይነት ዕረፍቲ ሂብዎ? ብጣዕሚ ዝገርም። ኮፍ ኢሉ ገዝኡ። ከምዚ ሓንቲ ዘይገበረ። ሕጂ ነቢ ናታን መጺኡ፣ "ኣብዚ ግዝኣት ናትካሲ ገበን ተገይሩ" ምስ በሎ፣ ናብ መን ሃሰስ ክብል ጀሚሩ መሲልኩም? ኣብቲ ህዝቢ። ክስቶ ዶ ይኸውን? እገለ ዶ ትኸውን? ኣብኡ ዘሎ ሓደ እኮ ብጣዕሚ ዓብዪ። በዓል ክስቶ እዮም ዝኾኑ ኢሉ ናብ ካልኦት ሃሰስ ክብል ጀሚሩ። እንታይ ሓጢኣት? ኣብዚ ናተይ እወ። መን እዩ? እንታይ ገይሩ? ከመይ ገይሩ? ኢሉ ምስ ሓተቶ፣ ሓደ ሰብኣይ 100 በጊዕ ነይሩ ንወሲ፣ ሓደ ኢልካ ኸዓ ሓንቲ በጊዕ ኣጸግዓለይ ኢሉ ተሃቦስ፣ ነታ ሓንቲ በጊዕ ሓሪዱሲ በሊዕዋ። ኣብዚ ናተይ ግዝኣት ከምዚ ዓይነት ገበን፣ ከምዚ ዓይነት ክፍኣት፣ ከምዚ ዓይነት ሕሰም፣ ከምዚ ዓይነት ጭካነ ዝፍጽም ሰብሲ ኣብዚ ናተይ ግዝኣት ኣሎ? ወሎ። እንታይ ክትፈርዶ ነዚ? ከምኡ እንተገይሩ እንታይ ትፈርዶ? ይቐትሎ! ይቐትሎ ነዚ ይቐትሎ! በቃ። በል ንስኻ። በሎ ሰንቢዱ። ንስኻ ኢኻ ምስ በሎ ሰንቢዱ። ዝገበራ ነገር እንተ ነይራ ግን ምሉእ ልቡ ናብ እግዚኣብሔር ምጥዓስ። ጎይታ ዝበላ መጀመርያ ጸሎት እንታይ እያ? እግዚኣብሔር ኣምላኽ ኣነ ንዓኻ ጥራይ በደለ።